سلام كبرات عزبتنا كما يوعدكم أبشعن 1941 حد وتهدر بولند بإيران حلفي نقر منقدو حدش أبال نابهدوم زنبيرو إزي أقرر ما يكونن أقرر مزقبرو اتحدش أبال دب مخاني عدي بهدن تسلست أصلت إذا حدش ناصلا دبي أما أكل مدربدا نبينو تريفو عدل سلس قبرة قس بقس أبال مبل عسران كلتن أهدو خبيد برات كوينو مقالستو وجتاك لهم سميمو إذا مالت حقس ورار مالتي كم هساني لكع كم هسان صبان نامصانا نمقبو نسون دارقاهم ولدو يرينا يولو دق أهدو مس وتهدرات بمعبايو وجتاك كاباتهم قلسقين تلمدتات وريسيو إذا دبي كابزو فوتهم نقرات متكاخ شقارا مبلعن ود سبيلهم سسرح مقبتات بيرا بطرمز مجلات نيركبهم مس وتهدرات بصوتو قلسون كابتو زفوتهم مزاناقعتات نيرو وojtak ኣብ ጊዜያት ምሸት ምስ ብጾቱ መጋራይ ሓዊ ተኺሉ ኮፍ ይብል ኣብ ቴንዳታት ምስ ካልኦት ወተሃደራት ተኻፊሉ ይሓድር ኣህዶም ስርሒታት ንምፍጻማት ትብገሰሉ ወojtak ካብ ጎኖም ከይተፈለየ ይምርሽ ብኽልተ እጋሩ ደው ክብል ኣይጽገምን ኣብ 1942 ኣህዱ ምሻምናይ እዝ ናይ ብሪጣንያ ከም ትሕወስ ተገይሩ እቲ ጸገም ላዕለዋይ እዝ ብሪጣንያ እንስሳታት ኣብ ማዓስከራቶም ክቕመጡ ዘይፍቅዱ ብምንባሮም እዩ ስለዚህ ወታደራት ፖላንድ ነዚ ድቢ በወግዒ ከም ኣባል ሰራዊት ኣመዝገቦ ተራ ወታደር ዝብል ማዕረግን ወሲዱ ካብዚ እዋን ዝኔው ድማ በወግዒ ሙሉእ መስል ወታደር ክወሃቦ ጀመረ ንፖላንዳውያን ወታደራት እታ ጸንከረት ኩናት ውግእ ሞንቶካዚንያ ነይራ ኣበርክቶ ወojtak ካብቲ ኩናት ልዕሊ ተፅቢቲ ነይሩ ካብ ናይ ጽዕነት መኪና ኣብ ሳጹን ዝተመልአ ተተኮስቲ እናራገፈ ናብቲ ኩናት ዝካየዶ ዝነበረ ቦታ ንዝርከቡ ኣባላት ከቢድ ብረት ተሰኪሙ ከባጻጽዕ ይረአ ነበረ ድሕሪ እቲ ኩናት ወግዓዊ ሕላገት ናይ 22 ኣሃዱ ከቢድ ብረት ብስእሊ ወojtak ከም ዝቕየር ተገይሩ በዚ ከይተዓግተ ናይ ኮብራል ማዕረግ እውን ተዋሂቦ ድሕሪ ኩናት ኣሃዱ ኣብ ስኮትላንድ ድሕሪ ምጥያሳ ወojtak ብቐጥታ ናብ መከነ እንስሳ ኤዲንበርግ ከም ዝግዕዝ ተገይሩ ኣብኡ ድማ ኩሉ ግዜ ብናይ ቀደም ፖላንዳውያን ኣዕሩኽቱ ይብሳሕ ነይሩ እዚ ጅግና ድቢ ኣብ 1963 ኣብ መበል 22 ዓመት ዕድሚኡ ዓሪፉ ኤዲንበርግ ብሽም ዝተባዕ ድቢ መዘከር ሓወልቲ ሰሪሓ ብዛዕባኡን ክሓስብ መመሊሲኡ ባታ ዝዓስለኒ ዳርጋ ከም ዓባ ሓወይ ኮይኑ ይስማዓኒ ይብል እቲ መጀመርያ ናብ ተሃዱ ዝዓደሞ ወojtak ነርብስኪ ክቡራት ተዓዘብትና ምሳና ሓቢርኩም ብምጽናዕኩም ኣዚና ነመስግን